ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜናን መግለጺታትን ሒዘ መጺአኩም ኣለኹ። መጀመርታ ግን ኣርእስታቱ። ንዝገርም መኸተ ህዝቢ ኤርትራ ኣብ 2023 ብማእከል ምርምርን ስነዳን ዝተዋህበ መግለጺ። ኤርትራን ሩስያን ዘካይድኦ ዘለዋ ዲፕሎማሲ። ኣሜሪካ ትመርሖ ሓድሽ ወታደራዊ ተበግሶ ኣብ ቀይሕ ባሕርን ወሽመጥ ዓደንን። ዩክሬን ሰለስተ ነፈርቲ ውግእ ሩስያ ከም ዘውደቐት ገሊጻ። ኣሜሪካ ሓንቲ ናይ ጽዕነት መርከብ ብሰብ ኣልቦ ነፋሪት ኢራን ከም ዝተሃርመት ኣፍሊጣን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ዜና ዲፕሎማሲ ሃገር ኤርትራ። ናቕፋ ፕረስ ከም ዝጸብጸቦ፣ ሚኒስትሪ ጉዳያት ወጻኢ ኣቶ ዑስማን ሳልሕ ምስ ኣምባሳደር ሩስያ ኣብ ኤርትራ ኢጎር ሞስኮ ክልቲኦም ወገናት ብዛዕባ ጽቡቕ ምትሕብባር ኤርትራን ሩስያን መደባት 2024 ኣብ ክልተኣዊ ጽላታት ክግበር ዝኽእል ዕድላት ተመያይጦም። ኣስዒቡ ኣምባሳደር ሩስያ ዝምድና ኤርትራን ሩስያን ኣብ 2024 ዝያዳ ናብ ተግባራዊ ስራሕ ንምእታው ዘድሊ መርሃ ጎደናታት ክሕንጽጹ ዘለዎ ተስፋ ገሊጹ። ሩስያ ሓንቲ ካብተን ኣብ ዓለምና ብቴክኖሎጂካዊ ብቕዓተን ዝልለያ ሃገራት እያ። ኤርትራ ድማ ኣብ ማሕንቆ ቀይሕ ባሕሪ ተደኪና ጽልዋኣ እናዓበየ ዝኸይድ ዘሎ ኣገዳሲት ሃገር እያ። ስለዚ ዝምድና ናይዘን ክልተ ሃገራት ኣብ ዊን ዊን ዝተሰረተ ምዃኑ ወድዓዊ ይገብሮ። ኣሜሪካ ትመርሖ ሓድሽ ወታደራዊ ተበግሶ ኣብ ቀይሕ ባሕርን ወሽመጥ ዓደንን። ኣሜሪካ ነቲ ኣብ ቀይሕ ባሕርን ወሽመጥ ዓደንን ተፈጢሩ ዘሎ ጸጥታዊ ስግኣት ንምግታእ ሓድሽ ወታደራዊ ተበግሶ ክትጅምር ምዃና ኣፍሊጣ ኣላ። እቲ ሓይሊ ባሕሪ ኣሜሪካ ዝመርሖ ስርሒት ምውሓስ ብልጽግና ወይ ድማ ኦፐሬሽን ፕሮስፐሪቲ ጋርዲያን ተሰምዩ ዘሎ ወታደራዊ ተበግሶ ነቲ ዕጡቓት ሑቲ ፈጢሮሞ ዘለዉ ስግኣት መልሲ ንምሃብ ዝዓለመ እዩ። ሰፊሕ ክፋል የመን ዝቆጻጸሩ ዘለዉ ዕጡቓት ሑቲ ነተን ናብ እስራኤል ዘቕንዓ ብቀይሕ ባሕሪ ዝሓልፋ መራኽብ ዕላማ ብምግባር መራኽብ ንግዲ ክጨውዩን ሚሳይላት ክትኩስን ምጽንሖም ይፍለጥ። ብሰንኪ እቲ ተፈጢሩ ዘሎ ጸጥታዊ ኩነታት ብዙሓት ትካላት ንግዳዊ መራኽብ ብቀይሕ ባሕሪ ዘካይድኦ ዝነበራ ጉዕዞ ከቋርጻ ተገዲደን ኣለዋ። ከም ሳዕቤኑ ድማ ዋጋ ነዳድን ካልኦት ኣቑሑን ብምንሃር ብዓለም ደረጃ ቁጠባዊ ቅልውላው ከይፍጠር ተሰጊኡ ኣሎ። ስርሒት ምውሓስ ብልጽግና እንታይን ንመንን ዘጠቓለለ እዩ? ነቲ ተፈጢሩ ዘሎ ኩነታት መፍትሒ ንምንዳይ ኣብ ማእከላይ ምብራቕ ዑደት ዘካየደ ጸሓፊ ምክልኻል ኣሜሪካ ሎይድ ኦስቲን ምስ መራሕቲ ሓያሎ ሃገራት ክዘራረብ ቀንዩ። ክፍሊ ምክልኻል ኣሜሪካ ወይ ፔንታጎን ከም ዝሓበሮ፣ እቲ ወታደራዊ ተበግሶ ንሓያሎ ሃገራት እታ ዞባን ኤውሮጳን ዘጠቓለለ እዩ። እቲ ጸጥታዊ ልፍንቲ ካብ ብሪጣንያ፣ ባሕሬን፣ ካናዳ፣ ፈረንሳ፣ ኢጣልያ፣ ኔዘርላንድስ፣ ኖርዌይ፣ ሲሸልስ፣ ስፔንን ዘጠቓለለ ከም ዝኸውን ፔንታጎን ጠቒሱ ኣሎ። እቶም ዝዋጽኡ ሓይልታት ኣብ ትሕቲ ጽላል ሓይልታት ውሁድ ማያዊ ሓይልታት መሪሕነት ሓይሊ ዕማም 153 ከም ዝሰርሑ እቲ ሓበሬታ ይገልጽ። እቲ ሓይሊ ዕማም ብሓይሊ ባሕሪ ኣሜሪካ ዝምራሕ ጸጥታ ቀይሕ ባሕሪ ንምውሓስ ዝቖመ ተበግሶ እዩ። ሚሳይላትን ሰብ ኣልቦ ነፈርትን ዝውንጭፉ ዘይመንግስታውያን ኣካላትን ዘስዕቦ ብድሆ ንምግጣም መሰረታዊ መትከል ናጽነት ምንቅስቓስ ባሕሪ ዝድግፋ ሃገራት ክሓብራ ጸሓፊ ክፍሊ ምክልኻል ኣሜሪካ ኣብ ዘውጽኦ መግለጺ ሓቢሩ። እዚ ናይ ሓባር ግብረ መልሲ ዝጠልብ ዓለም ለኻዊ ብድሆ እዩ ክብል ኦስቲን ተዛሪቡ። ኣፈኛ ፔንታጎን ሜጀር ጀነራል ፓት ራይደር ከም ዝበሎ፣ ኦስቲን ምስ ወከልቲ ኣስታት 40 ሃገራት ብዛዕባ እቲ ጉዳይ ብማንዛ ከም ዝዘተየን ዛጊት ልዕሊ 20 ሃገራት ናብቲ ተበግሶ ክጽንበራ ወሲነን ኣለዋ። እቲ ዝቐውም ልፍንታዊ ሓይሊ ንግዳውያን መራኽብ ካብ ወሽመጥ ዓደን ክሳብ መትረብ ስወጽ ዘሎ መስመር ቀይሕ ባሕሪ ካብ መጥቃዕትን ሓደጋን ውሑስ ክገብር ትጽቢት ይግበረሉ። ዕጡቓት ሑቲ ክሕይኽዎ ዘይክእሉ ኮሊሶም ዝበለ እቲ ኣፈኛ ሰራዊት ኣሜሪካ፣ ዘካይድዎ ዘለዉ መጥቃዕቲ ሕጂ ደው ከብልዎ ከም ዘለዎ ኣጠንቂቑ። ኣብ ልዕሊ እተን ብቀይሕ ባሕሪ ዝሓልፋ መራኽብ ዝግበር መጥቃዕቲ ሑቲ ኣብ ልዕሊ ማሕበረሰብ ዓለም ዝካየድ መጥቃዕቲ እዩ ድማ ኢሉ። ብማእከል ምርምርን ስነዳን ግዱሳን ሃገራውያን ንመኸተ ህዝቢ ኤርትራ ኣብ 2023 ዝገልጽ ዝተዋህበ መብርሂ። ኣብ 2023 ህዝብና ንዓለም ዘገረመ መኸታ ኣካይዱ። ኣብ ክቢ ጸላእቱ ንረብሓ ህዝቡን ሃገሩን ተረባሪቡ። ወደቐን ክብልዎ ብዘገርም መንፈስ ሃገራውነት ዕላማታቱን ሽቶታቱን ኣነጺሩ ወቒዑ። ከም ኣይሂ ውቅያኖስ ንዝዘመትዎ ብግብርን ብተግሳጽን ኣደብ ኣትሒዙ። እንሆ ድማ ሳላ ውዱን ናይ መኸተ ትርንዕነቱ ኣብ ዝለ ዓወት በጺሑ ይርከብ። 2023 ጸላእቲ ህዝቢ ኤርትራ ብቕዓትን መንፈስን ህዝብና ብግብሪ ዝረኣዩላ ወርቃዊት ዓመት እያ ነይራ። ብመናፍሓት ነስሒ ዘይብገር፣ ብድህሎ ቃላት ዘይርዕድ፣ ብመዋቕዓት ታቱላ ዘይድህለል፣ ንዝኸዶ መንገዲ ብብልሓት መሪጹ ዝጸርግ ህዝቢ ምዃኑ ኣስተብሂሎም ኣለዉ። ኣብ 2024 ድማ ነቶም ንልዕሊ 80 ዓመታት ንረብሓና ኣይተገልግልን ዝበልዎ ዓበይቲ ጎባልል ብብልሓት ረቲዑ ኣብ ጫፍ ብልሒ ዓወት ከም ዝስቀል ምንም ጥርጥር የለን። ዩክሬን ሰለስተ ነፈርቲ ውግእ ሩስያ ከም ዘውደቐት ገሊጻ። ሰራዊት ዩክሬን ብዓርቢ ኣብ ደቡባዊ ክፋል እታ ሃገር ሰለስተ ነፈርቲ ውግእ ከም ዘውደቐ ገሊጹ። ሰለስተ ሱ-34 ዝዓይነተን ነፈርቲ ውግእ ሩስያ ኣብ ዞባ ከርሰን ተቓጺለን ከም ዝወደቓ ሓይሊ ኣየር ዩክሬን ኣፍሊጡ። ፕሬዚደንት ቭላድሚር ዘለንስኪ እቲ ፍጻሜ ኣብታ ብኲናት ዝተሃስየት ዞባ ከርሰን ከም ዘጋጠመ ብምግላጽ ነተን ነፈርቲ ዘውደቑ ኣባላቱ ኣመስጊኑ። ሩስያ ብዛዕባ እዚ ዝበሃል ዘሎ ርእይቶ እኳ እንተዘይሃበት፣ ጽልዋ ዘለዎም ሩስያውያን ብሎገራት ግና ክሳራ ከም ዘጋጠመ ሓቢሮም ኣለዉ። ዘለንስኪ ብዓርቢ ለይቲ ኣብ ዝሃቦ መደረ፣ ምውዳቕ እተን ነፈርቲ ኣብ ዩክሬን መጥቃዕቲ ክፍጸሙ ንዝለኣኹ ኣብረርቲ ሩስያ ዋላ ሓደ ከይቀጽዐ ከም ዘይምለስ ክፈልጡ ከም ዝገብር ገሊጹ። ብተወሳኺ ምስ ቀዳማይ ሚኒስተር ሆላንድ ማርክ ሩት ብዛዕባ መጻኢ ኣወሃህባ F-16 ጀት ከምኡውን ሓድሽ ናይ ሕብረት ኤውሮጳ ደገፍ ከም ዝተዘራረበ ገሊጹ ኣሎ። ሩስያ ብዛዕባ እቲ ዝተገልጸ ክሳራ ጀት ነፈርቲ ርእይቶ ኣይሃበትን። እንተኾነ ፋይተር ቦምበር ዝተባህለ ጽልዋ ዘለዎ ሩስያዊ ብሎገር ውግእ ቁጽረን ዘይተገልጸ ነፈርቲ ከም ዝጠፍኣ ጸብጺቡ። ምናልባሽ ኣሜሪካ ብዝሰርሓተን ሚሳይላት ከም ዝወደቓ እውን ገሊጹ ኣሎ። ብህይወት ዝተረፉን ዝሞቱን ኣባላት ናይተን ዝወደቓ ነፈርቲ ውግእ ከም ዝተረኽቡ እቲ ብሎገር ወሲኹ ሓቢሩ። ካልእ ብሎገር ቮኒ ኣስፎዲሚተል እተን ነፈርቲ ኣብቲ ሩስያ እትቆጻጸሮ ሩባ ድኒፕሮ ኣብ ዝርከብ ቦታ ዩክሬን ተተኳሲ ንምድርባይ ዝተጠቀማሉ ክኾና ከም ዝኽእላ ገሊጹ። ዩክሬን ድሕርቲ ኣብ ለካቲት 2022 ሩስያ ዘካየደቶ ሙሉእ ወራር ንጎበጣ ሓይልታት ሩስያ ክትቃለስ ኣብ ትቕጽለሉ ዘላ እዋን ሕጽረት ተተኮስቲ ኣጋጢሙ ኣሎ። ጸረ መጥቃዕቲ ዩክሬን ኣብ መጀመርታ ክረምቲ ደው ዝበለ ኮይኑ፣ እቶም ደገፍቲ ዩክሬን ዝኾኑ ወከልቲ ሪፓብሊካን ኣሜሪካን ንጻዕሪ ኲናት ዩክሬን ዝያዳ ንምምዋል ፍቓደኛታት ኣይኮኑን። ፕሬዚደንት ዘለንስኪ ኣብዚ ሰሙን ኣብ መወዳእታ ዓመት ኣብ ዝሃቦ ጋዜጣዊ መግለጺ፣ ዩክሬን ምስ ሩስያ ኣብ ዝገበረቶ ኲናት ትሰዓር ከም ዘየላ ኣፍሊጡ። ብናቕፋ ፕረስ ሓሶትን ምትላልን ዘይምነው መራሒ ኣብ ትሕቲ ዝብል ኣርእስቲ ዝተዋህበ መግለጺ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ዝተፈላለየ እዋናት ብዙሕ ዝተገራጨወ ሓሳባት የልዕል እኳ እንተኾነ፣ ለንቅነ ድማ ንጉዳይ ዕዳ ኣመልኪቱ ኣብ ዝበሎ ምስ ናይ ሚኒስትሪ ፋይናንስ ዝተገራጨወ ኮይኑ ተረኺቡ ኣሎ። ኣብይ ኣሕመድ ዕዳ ኢትዮጵያ ካብ 37 ሚእታዊት ናብ ዕዳ 10 ማለት ከባቢ 15 ሚእታዊት ኣውሪድና ኣለና ክብል ከሎ፣ ተወላዲ ሶማልያ ሚኒስተር ፋይናንስ ኣሕመድ ሸዴ ካብ 56 ሚእታዊት ናብ 45 ሚእታዊት ኣጉዲልናዮ ይብል። ኣሜሪካ ሓንቲ ናይ ጽዕነት መርከብ ብሰብ ኣልቦ ነፋሪት ኢራን ከም ዝተሃርመት ኣፍሊጣ። ትማሊ ቀዳም ኣብ ህንዳዊ ውቅያኖስ ሓንቲ ናይ ኬሚካል ጽዕነት መርከብ ካብ ኢራን ብዝተበገሰት ሰብ ኣልቦ ነፋሪት ከም ዝተሃርመት ሰራዊት ኣሜሪካ ገሊጹ። ፔንታጎን እታ ኬም ፕሉቶ ተባሂላ እትጽዋዕ መርከብ ካብ ገማግም ባሕሪ ህንዲ 200 ናውቲካል ማይልስ ወይ 370 ኪሎ ሜትር ብኣቆጻጽራ እታ ሃገር ሰዓት 10 ከም ዝተሃርመት ሓቢሩ። ኣብታ መርከብ ዝተወልዐ ባርዕ ሓዊ ጠፊኡ፣ ዝኾነ ዘጋጠመ ሞት እንተሎ ድማ ኣይተነጸረን ዘሎ። ኢራን ነቲ ካብ ኣሜሪካ ዝተሰምዐ ክሲ ዛጊት ርእይቶ ኣይሃበትሉን። እንተኾነ ኣብዚ ቀረባ እዋን ኣብ የመን ብኢራን ዝድገፉ ዕጡቓት ሑቲ ኣብ ቀይሕ ባሕሪ ኣብ ልዕሊ መራኽብ ጽዕነት ብሰብ ኣልቦ ነፈርትን ሮኬትን ተኸታታሊ መጥቃዕቲ ይፍጽሙ ከም ዘለዉ ተገሊጹ እዩ። ብኻልእ ወገን ማእከላይ እዚ ኣሜሪካ ወይ ሰንትኮም ብቐዳም ካብ ሑቲ ዝቆጻጸርዎ ከባቢታት የመን ናብ ዓለም ለኻዊ መስመራት መራኽብ ኣብ ደቡባዊ ቀይሕ ባሕሪ ክልተ ጸረ መራኽብ ባሊስቲክ ሚሳይላት ተተኪሶም ክብል ከሲሱ ኣሎ። ብተወሳኺ ኣብቲ ከባቢ ትዛወን ዝነበረት መርከብ ኲናት USS ላቡን ካብቲ ብሑቲ ዝቆጻጸርዎ ከባቢታት የመን ዝብገሳ ኣርባዕተ ሰብ ኣልቦ ነፈርቲ ናብ መርከብ ኣሜሪካ ከምርሓ ከለዋ ወቒዓ ከም ዘውደቐት ገሊጻ ኣላ። ድሕሪ ቀትሪ ኣብቲ መዓልቲ ሓንቲ ዘይተጻረየ ነዳዲ ዝጸዓነት መርከብ ኣብ ደቡባዊ ቀይሕ ባሕሪ ብሰብ ኣልቦ ነፋሪት ሑቲ ከም ዝተሃርመት ክሕበር እንከሎ፣ ካልእ ታንከር ድማ ንስክላ ኣምሊጣ። እቶም ንመብዛሕትኡ ክፋል የመን ዝቆጻጸሩ ዕጡቓት ሑቲ ብሰንኪ እቲ ኣብ ቃዛ ዝካየድ ዘሎ ኲናት ምስ እስራኤል ዝተኣሳሰራ መራኽብ ዕላማ ይገብሩ ከም ዘለዉ እዮም ዝዛረቡ ዘለዉ። ብዙሓት ዓበይቲ ዓለማዊ ቃፍላ መራኽብ ብሰንኪ እቲ እናወሰኸ ዝመጽእ ሓደጋ መጥቃዕቲ ኣብ ቀይሕ ባሕሪ ስርሖም ኣቋሪጾም ኣለዉ። ፔንታጎን እታ ዝተሃርመት መርከብ ጽዕነት ባንዴራ ላይቤርያ እተንበልብል ብጃፓናውያን እትውነን ብሆላንድ እተሰርሐትን ምዃና ገሊጻ ኣላ። ኣቐዲሙ ትካል ጸጥታ ኣምብረይ እታ መርከብ ምስ እስራኤል ምትእስሳር ከም ዘለዋን ካብ ስዑዲ ዓረብ ናብ ህንዲ ትጓዓዝ ከም ዝነበረትን ገሊጹ ነይሩ። ኣምብረይ እታ ካብ ቀይሕ ባሕሪ ክሳብ ክንድዚ ርሒቑ ብኢራን ዝፍኖ ዘሎ መጥቃዕቲ እቲ ከባቢ ዝለዓለ ስግኣት ዝበጽሖ ገይርዎ ከም ዘሎ ገሊጹ። ሓይሊ ባሕሪ ህንዲ ሓገዝ ንምቕራብ ነፈርትን መራኽብ ውግእን ሰዲዱ ኣሎ። ድሕሪ ሓደ ኣዛዚ ሓለዋ ሰውራ ኢራን ኣሜሪካን መሻርኽታን ኣብ ቃዛን ገበን ምፍጻምን እንተቐጺለን ካብ ቀይሕ ባሕሪ ወጻኢ ካልእ መስመራት ባሕሪ ክትዓግት ከም እትግደድ ኣጠንቂቑ ኣሎ። ብርጌድ ጀነራል መሓመድ ረዛ ናሕዲ እቲ ስጉምቲ ንማእከላይ ባሕርን መጻብቦ ጂብራልተርን ከጠቓልል ከም ዝኽእል ሓቢሩ ኣሎ። እንተኾነ እዚ መስርሕ ብኸመይ ከም ዝፍጸም ዝርዝር ሓበሬታ ካብ ምሃብ ተቖጢቡ። እምበኣርከስ ዝኸበርኩም ተኸታተልትና ናይ ሰዓት እዚ ዜናን መግለጺታትን ኣብዚ ይፍጸም። ሓደሽቲ ዜናታትን መግለጺታትን ንምክትታል ሳብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።